ሰላም፣ ከመይ ትውዕሉ? ፈነወ ኤረ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ንሎሚ ሰሉስ 16 ሓምለ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ተስፋልደት መብራህቲ እየ። ብቐንዲ ነጥብታቱ ፍልም። ፈስቲቫል ኤርትራውያን ነበርቲ ጀርመን ተዛዚሙ። ኣብ ንኡስ ዞባ ድባርባ ኣድማዒ ሕርሻዊ ንጥፈታት ተሰላሲሉ። ፖሊስ ትራፊክ ዞባ ጋሽ ባርካ ንነበርቲ ከተማ ባረንቱ ኣስተምህሮ ሂቡ። ኣብ ዓለም ሓደ ካብ ኣርባዕተ ሰባት ንጥዕና ዝሃሲ ኣመጋግባ ከም ዘዘውትር ሕቡራት ሃገራት ሓቢሩ። ሓያላን ሃገራት ኤውሮጳ ኒውክሌሳዊ ስምምዕ ኢራን ንምድሓን ክሰርሓ ተረዳዲኤን። ቻይና ንታይዋን ኣጽዋር ክሸጣ ምስ ተሰማምዓ ኩባንያታት ኣሜሪካ ዝጸንሓ ንግዳዊ ርክባት በቲኻ። ጽንዓት ብጽንዓት ንልምዓት ብዝብል ቴማ ብ12 ሓምለ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወትን ኣብ ከተማ ጊሰን ዝተኸፍተ ዓመታዊ ፈስቲቫል ኤርትራውያን ነበርቲ ጀርመን ብ14 ሓምለ ተዛዚሙ። ንዝተዋሃደ ዜናዊ ጸብጻብ ኣዲብ ዓብዱ ከቕርቦ እዩ። ኣብቲ ንሰለስተ መዓልታት ዝቐጸለ ፌስቲቫል፣ ካብ ዝተፈላለያ ከተማታት ጀርመንን ካልኦት ሃገራት ኤውሮጳን ዝመጹ ብርክት ዝበሉ ዜጋታትን መሓዙት ኤርትራ ወጻእተኛታትን ክሳተፉ እንከለዉ፣ ንዓበይትን መንእሰያትን ኣብ ግምት ብዘእተወ ባህላውን ስነ ጥበባውን መሰናድኦታት፣ እዋናዊ ሰሚናራትን ሞያዊ ኣስተምህሮታትን፣ ከምኡውን ኣዘናጋዕን መሃርን መደባት ቆልዑን መንእሰያትን ማዕሪጉ ቀንዩ። ናይ ክብሪ ዕዱማት ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወትን ንተሳተፍቲ ብህሉው ኩነታት ሃገር፣ ዞባዊ ምዕባለታትን መጻኢ ኣመታቱን፣ ከምኡውን ቁጠባዊ ኩነታትን መጻኢ መደባትን ዘተኮረ ሰፊሕ መግለጺ ኣቕሪቦም። ሚኒስተር ዑስማን ኣብ ዘቕረቦ ኣብ ህሉው ኩነታት ሃገርን ዞባዊ ምዕባለታትን ዘተኮረ መግለጺ፣ ን20 ዓመታት ዝቐጸለ ኩሉ ዓይነት ተጻብኦታት ብሓያል ጽንዓትን መኸተን ህዝብን መንግስትን ኤርትራ ከም እተሳዕረ ድሕሪ ምብራህ፣ ኩሉ ኣብ ደገ ዘሎ ኤርትራዊ ኣምባሳደር ሃገሩ ስለ ዝኾነ፣ ዓቕምታቱ ኣወሃሂዱን ውዳቤታቱ ኣሐይሉን ሃገራዊ መደባት መኸተን ልምዓትን ንምድንፋዕ ተሳትፎኡ ከዕዝዝ ኣዘኻኺሩ። ኣብ መዳያት ምዕባለ ዓቕሚ ሰብ፣ ትሕተ ቅርጺ መጓዓዝያን ምኽዛን ማይን ዝግበር ዘሎ ገዚፍ ወፍሪ ዝምልከት መግለጺ እውን ዝሃበ ሚኒስተር ዑስማን፣ ኣብ ምስራሕ ጽርግያታት ተጀሚሩ ዘሎ ዘተባብዕ ስራሕ ብዝሰፍሐ መልክዑ ክቕጽል ምዃኑ ብምሕባር፣ ጉዳይ ምኽፋት ዶባት ምስ ኢትዮጵያ ብዝምልከት ድማ ሕጋዊ ቅጥዕታት ይስርሓሉ ከም ዘሎ ገሊጹ። ብዛዕባ ቁጠባ ንምድንፍዑ ተታሒዙ ዘሎ መደባትን ስፍሕ ዝበለ መብርሂ ዝሃበ ኣቶ ሓጎስ ገብረሂወት ብወገኑ፣ ቀዳምነት ተሰሪዑ ዘሎ ወፍሪ ኣብ ሕርሻ ምዃኑ፣ እቲ ዕላማ ድማ ውሕስነት መግቢ ኣረጋጊጽካ ብዓይነትን ብዝሕን ንሰደድ ቅሩብ ንምዃን ከም ዝኾነ ብምጥቃስ፣ እቲ ናይ ወፍሪ ዕድል ቀዳምነት ንኤርትራውያን ከም ዝኾነ ኣነጺሩ። ናይ ወጻኢ ሸርፊ ዘየጉድል ወፍሪ ረብሓ የብሉን፣ ስለዚ ወፍርና ብቐንዱ ናይ ወጻኢ ሸርፊ ዘኻዕብት ክኸውን ኣለዎ ዝበለ ኣቶ ሓጎስ፣ ነዚ ዝሕግዝ ዘመናዊ ናይ ባንክ ኣጠቓቕማን ካልእ ኣገልግሎታትን ንምትእትታው ይስርሓሉ ከም ዘሎ ኣብሪሁ። ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ድባርዋ ምህርቲ ሕርሻ ንምዕባይን እንስሳ ዘቤት ንምስሳንን ኣድማዒ ንጥፈታት ከም ዘሰላሰለ ሓቢሩ። ሓላፊ እቲ ቤት ጽሕፈት ኣቶ ያረድ ሃብተገርግስ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ሽዱሽተ ኣዋርሕ 105 ኩንታል ምሩጽ ዘርኢ ድንሽ፣ 40 ኩንታል ምሩጽ ዘርኢ ስርናይን ኣስታት 8,000 ጨቓዊትን ብርትዓዊ ዋጋ ናብ ሓረስቶት ከም ዝተዓደለ ገሊጹ። ብዘይካዚ፣ ምስ ሃገራዊ ትካል ምርምር ሕርሻ ሓልሓለ ብምትሕብባር እውን ልዕሊ 150 ጎባይን ሓመርን እየን ዝዓሌተን ናይ ጸባ ከብቲ ንሓረስቶት ከም ዝተዓደላ ተፈሊጡ። እቶም ናይ ጸባ ከብቲ ዝተዓደሉ ሓረስቶት ድሕሪ 2 ዓመት ንኻልኦት ሓረስቶት እትዕድል ሓንቲ ምራኽ ክህቡ ውዕል ከም ዝኣተዉ ኣቶ ያሬድ ኣብሪሁ። ጥዕና ጥሪት ንምሕላው ብዝተሰላሰለ ስራሕ ድማ 5,883 ጥሪት ሓፈሻዊ ሕክምና፣ 3,516 ጥሪት ድማ ሕክምናዊ ውሽጣውን ግዳማውን ባልዓት ከም ዝተገብረለን ኣረዲኡ። ምስዚ ብዝተኣሳሰር ክራማት ቅድሚ ምእታዉ ብተሳትፎ ኣስታት 15,000 ጉልበት ልዕሊ 135 ሄክታር መሬት ከም ዝተዛለየ ዝገለጸ ኣቶ ያሬድ፣ ካብቲ ዝሕረስ መሬት እቲ 3,320 ሄክታር ተሓሪሱ ክዝራእ እንከሎ፣ እቲ ዝተረፈ ኣብ ምዝራእ ከም ዝርከብ ሓቢሩ። ፖሊስ ትራፊክ ዞባ ጋሽ ባርካ ኣብ ኣጠቓቕማ ጽርግያ ዘሎ ኣፍልጦን ንቕሓትን ከምኡ እውን ተራ ኮም ኣብ ምክልኻል ገበናትን በደላትን ንምዕዛዝ ዘተኮረ ኣስተምህሮ ብ12 ሓምለ ንነበርቲ ከተማ ባረንቱ ሂቡ። ዕላማ እቲ ኣስተምህሮ ሓደጋታትን በደላትን ብምግታእ ህይወትን ንብረትን ንምዕቃብ ምዃኑ ሓላፊ ፖሊስ ትራፊክ ዞባ ጋሽ ባርካ ሜጀር ሃብተ ገብሩ ገሊጹ። ብሰንኪ ዘይምፍላጥ ቅኑዕ ኣጠቓቕማ ጽርግያን ሸለልትነትን ዘጋጥሙ ሓደጋታት ብዙሓት ምዃኖም ዝጠቐሰ ሜጀር ሃብተ፣ ተርእዮ ሓደጋታት ንምቅላል ብወገን ተጓዓዝትን ኣሽከርከርትን ዕቱብ ጥንቃቐ ክግበር ጸዊዑ። ጸሓፊ ፖሊስ ትራፊክ ዞባ ጋሽ ባርካ ኣቶ ያሲን መሓመድ ብወገኑ፣ ኣብ ካልኣይ ርብዒ ዓመት 2019 ጥራይ 2537 ጥሕሰት ሕጊ ትራፊክ ከም ዝተመዝገበ፣ ብዘጋጠመ 67 ሓደጋታት ድማ ኣርባዕተ ሰባት ክሞቱ እንከለዉ፣ 54 ከም ዝቖሰሉ ብምጥቃስ፣ እዚ ኣሃዝ እዚ ኣብ ምዕባይ ንቕሓት ገና ጻዕሪ ከም ዘድሊ ዘነጽር ምዃኑ ኣብሪሁ። ብኻልእ ወገን፣ ብ10 ሓምለ ኣብ መስመር ተሰነይ ኣስመራ ኣብ ከባቢ ሞጎሎ ብዝተኸስተ ሓደጋ ምግጫው መካይን ሓደ ሰብ ክመውት እንከሎ፣ ሓደ ከቢድ ጉድኣት ከም ዝወረዶ መርማሪ ሓደጋ ቤት ጽሕፈት ፖሊስ ትራፊክ ንኡስ ዞባ ባረንቱ መንእሰይ ተስፋሂወት ወልደየሱስ ሓቢሩ። ጠንቂ እቲ ኣብ ሰዓታት ቅድሚ ቀትሪ ዘጋጠመ ሓደጋ ክቱር ናህሪ ከም ዝኾነ ተፈሊጡ ኣሎ። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣብ ዝተፈላለየ ትካላት ጥዕና ንዝነጥፉ 24 ኣባላቱ ዓቕሞም ንምብራኽ ዝሕግዞም ስልጠና ወዲቡ። እቲ ሓፈሻዊ ኩነታት HIV ኤድስ ኣብ ዓለምናን ኣህጉርናን ብፍላይ ከኣ ኣብ ሃገርና ዝተገልጸሉ ስልጠና በጺሕዎ ዘሎ ደረጃን ንምክልኻሉ በብእዋኑ ዝተኣታተወ ሜላታትን ከምኡውን ኣብ ትካላት ዝወሃብ ኣገልግሎት ምኽርን ማዕዳን ዘጠቓለለ እዩ። ሓላፊ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣቶ ኣሰፋው ነጋሲ ኣብ ዘስምዖ ቃል፣ ኣብዚ ዓመት ብዙሓት ሓደስቲ ዝተመደቡ ኣባላት ስለ ዘለዉ፣ ኣፍልጦኦም ንምስፋሕን ጽፈት ዝወሃብ ኣገልግሎታት ንምርግጋጽን ዝዓለመ ምዃኑ ኣረዲኡ። ዋና ዳይሬክተር ክፍሊ ማሕበራዊ ኣገልግሎት እቲ ዞባ ኣቶ ሕመድ ዓሊ ብወገኑ፣ ተጠርዩ ዘሎ ንቕሓት ብዝተዓጻጸፈ ከም ዝዓቢ ብምግባር፣ መልከፍቲ HIV ኤድስ ናብ ዝተሓተ ደረጃ ንክወርድ እቲ ስልጠና ኣበርክቶ ክህልዎ ዘለዎ እምነት ብምግላጽ፣ ንኣበርክቶ ሞያውያን ሞጊሱ። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣብ መወዳእታ ወርሒ ሰነ እውን ተመሳሳሊ ስልጠና ሂቡ ምንባሩ ይዝከር። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዓለም ሓደ ካብ ኣርባዕተ ሰባት ንጥዕና ዝሃሲ ኣመጋግባ ከም ዘዘውትር ውድብ ሕቡራት ሃገራት ኣብ ዘውጽኦ ሓድሽ መጽናዕታዊ ጸብጻብ ኣፍሊጡ። እቲ ውድብ ኣብዚ ብ15 ሓምለ ዘውጽኦ ጸብጻብ፣ መብዝሕትኦም ኣብ ሰሜን ኣሜሪካን ኤውሮጳን ዝቕመጡ ዝርከብዎም ልዕሊ 2 ቢልዮን ካብ ህዝቢ ዓለም ንጥዕና ወዲ ሰብ ዝሃሲ ዝተመስርሐን ቀመማት ዝተሓወሶን መግቢ ከም ዘህልኹ ብምሕባር፣ ንሕማማት ኣቃሊዕዎም ከም ዝርከብ ኣረዲኡ። ብዘይካዚ፣ ልዕሊ ርብዒ ካብ ህዝቢ ዓለም ዘድሊ መኣዛ ዘለዎ እኹልን ውሑስን መግቢ ንኽረክብ ከም ዝሽገር ዝጠቐሰ እቲ ውድብ፣ ካብዚኦም እቶም 8 ሚእታዊት ኣብ ኤውሮጳን ሰሜን ኣሜሪካን ከም ዝርከቡ ኣብሪሁ። ዜጋታት እተን ሃገራት ውሑስን ንጥዕና ወዲ ሰብ ዝሰማማዕን መግቢ ንምርካብ ብፊናንሳዊ ይኹን ካልእ ሕጽረታት ከም ዝጽገሙ ዝጠቐሰ እቲ መጽናዕቲ፣ ብሰንኩ ንምኽሳዕ፣ መንሽሮን ካልኦት ሕዱራት ሕማማትን ዝተቓልዑ ገይርዎም ከም ዘሎ ገሊጹ። ውድብ ሕቡራት ሃገራት ኣብ መወዳእታ፣ ሃገራት ቀረብ መግቢ ንምርግጋጽ ማለት ጥዕና ዜጋታት ንምሕላው ማለት ከም ዘይኮነ ተገንዚበን፣ ውሕስነት ቀረብ መግቢ ብኹሉ መለክዒታቱ ንምርግጋጽ ስጉምቲ ክወስዳ ጸዊዑ። ብመሰረት ጸብጻባት ሕቡራት ሃገራት፣ ቁጽሪ ብኽቱር ምኽሳዕ ዝሳቐዩ ማዕረ ማዕረቶም ብሕጽረት መግቢ ዝሳቐዩ እናዛየደ ይመጽእ ኣሎ። ኣብ 2016 ልዕሊ 822 ሚልዮን ብኽቱር ምኽሳዕ ዝሳቐዩ ሰባት ከም ዝነበሩ፣ በንጻሩ ቁጽሪ ብሕጽረት መግቢ ዝሳቐዩ ድማ 796 ሚልዮን ምንባሩ ጸብጻባት ሕቡራት ሃገራት የመልክቱ። ፈረንሳ፣ ጀርመንን ብሪጣንያን ዝርከበን ሓያላን ሃገራት ኤውሮጳ ኒክሌሳዊ ስምምዕ ኢራን ንምድሓን ክሰርሓ ተረዳዲአን። እቲ ምርድዳእ ሚኒስተራት ጉዳያት ወጻኢ ናይተን ሃገራት ትማሊ 15 ሓምለ ኣብ ከተማ ብራስለስ ቤልጅየም ኣብ ዘካየድዎ ህጹጽ ርክብ እዩ ተበጺሑ። እተን ሃገራት ነቲ ሓደጋ ምፍራስ ኣንጸላልይዎ ዘሎ ኒክሌሳዊ ስምምዕ ኢራን ንምድሓን ጥራይ ዘይኮነ፣ ኣብ ወሽመጥ ተኸሲቱ ንዘሎ ወጥሪ ንምህዳእ እውን ክጽዕራ ምዃነን ኣብቲ ርክብ ኣፍሊጠን። ነቲ ስምምዕ ንምድሓን ጸቢብ ተኽእሎ ጥራይ ከም ዘሎ ዝሓበሩ እቶም ሚኒስተራት፣ ኣሜሪካ ኣብ ኣተሓሕዛ ናይቲ ጉዳይ ርእሰ ግትኣት ክትገብር ተማሕጺኖም ኣለዉ። ሚኒስተር ጉዳያት ወጻኢ ኢራን ጃቫድ ዛሪፍ፣ ሃገራት ኤውሮጳ ነቲ ስምምዕ ንምድሓን ጻዕርታት የካይዳ ከም ዘለዋ ንዝህብኦ ዘለዋ መግለጽታት ብግብሪ ከሰንይኦ ጸዊዑ ኣሎ። ፕሬዚደንት ትራምፕ በይናዊ ስጉምቲ ብምውሳድ ኣብ 2018 ካብቲ ስምምዕ ድሕሪ ምስሓቡ፣ ኣብ ልዕሊ ኢራን ተደጋጋሚ እገዳታት ከም ዝጸደቐ፣ ኢራን ድማ ንመጠን ምምዕባል ዩራንየም ክትውስኸሉ ከም ዝወሰነት ጸብጻባት የረድኡ። ቻይና ንደሴት ታይዋን ኣጽዋር ክሸጣ ምስ ዝተሰማምዓ ኩባንያታት ኣሜሪካ ዝጸንሓ ንግዳዊ ርክባት በቲኻ። እቲ ስጉምቲ ኣካል ናይቲ ሃገሩ ኣብ ልዕሊአን ከተጽድቖ ወጢና ዘላ እገዳ ምዃኑ ዝገለጸ ሚኒስትሪ ጉዳያት ወጻኢ ቻይና፣ ዝርዝር ኣስማት ናይተን ትካላት ግና ኣይጠቐሰን። ኣሜሪካ ኣብ ጉዳይ ደሴት ታይዋን ኢዳ ከይተእቱ ከዘኻኽር ዝጸንሐ መንግስቲ ቻይና፣ ነታ ደሴት ኣጽዋር ክሸጣ ተሰማሚዐን ንዘለዋ ኩባንያታታ ክእግድ ምዃኑ ኣቐዲሙ ኣጠንቂቑ እዩ። ምምሕዳር ፕሬዚደንት ዶናልድ ትራምፕ ንደሴት ታይዋን 2.2 ቢልዮን ዶላር ዝዋግኡ ዝተፈላለየ ኣጽዋር ክሸጠላ ድሕሪ ምውሳኑ፣ ቻይና እቲ ምምሕዳር ብሓዊ ይጻወት ኣሎ ክትብል ምውቃሳ ይዝከር። እቲ ስጉምቲ ኣህጉራዊ ሕጋጋት ዝጥሕስን ንፖሊሲ ሓንቲ ቻይና ዝቃወምን ምዃኑ ዝገልጽ መንግስቲ ቻይና፣ ንምዕባለታቱ ብዕቱብ ይከታተሎ ከም ዘሎ እዩ ዝሕብር። ኤውሮጳዊ ሕብረት ብጉዳይ ቆጵሮስ ኣብ ልዕሊ ቱርኪ እገዳ ከጽንዕ ከም ዝኽእል ኣሚቱ። ሚኒስትራት ጉዳያት ወጻኢ ኣባል ሃገራት ናይቲ ሕብረት ብ15 ሓምለ ኣብ ከተማ ብራስለስ ኣብ ዘካየድዎ ርክብ፣ ቱርኪ ልኡላዊ ግዝኣት ግሪክ ምዃኑ ኣብ ዝገልጽዎ ከባቢ ተካይዶ ንዘላ ኩዕታ ነዳድን ጋዝን ምስ ዘይተቋርጾ፣ ኣብ ልዕሊኣ እገዳ ዘጠቓለለ ስጉምትታት ከም ዝውሰድ ኣብ ኣፈናዊ ምርድዳእ ከም ዝበጽሑ ተገሊጹ። ኤውሮጳዊ ሕብረት እቲ ናይ ዕደና ንጥፈታት ከቋርጽ ኣቐዲሙ እኳ ከጠንቅቕ እንተጸንሐ፣ ቱርኪ ግና እቲ ሕብረት ኣብቲ ጉዳይ መንጎኛ ክኸውን ከም ዘይክእል ብምሕባር ነጺጋቶ እያ። ዕደና ተካይደሉ ዘላ ከባቢታት ልኡላዊ ግዝኣታ ምዃኑን ከም ዘይተቋርጾን እትምጉት ቱርኪ፣ ኣብቲ ስራሕ ዝነጥፋ ክልተ መራኽብ ከም ዝለኣኸት ይዝከር። ከም ሳዕቤኑ በቲ ጉዳይ ምስ ግሪክ ዝተፈጥረ ዘይምቅዳው እናኸረረ ይመጽእ ከም ዘሎ ጸብጻባት ይጠቕሱ። ደቡባዊ ክፋል ደሴታዊት ሃገር ቆጵሮስ ኣብ ትሕቲ ግሪክ፣ ሰሜናዊ ክፋል ድማ ኣብ ትሕቲ ቱርኪ ከም ዝመሓደር ይግለጽ። ቁጠባ ቻይና ኣብ ውሽጢ ኣስታት 30 ዓመታት ዝተሓተ መጠን ዕቤት ከም ዘመዝገበ ስታትስቲካዊ ጸብጻባት እታ ሃገር ኣመልኪቶም። ብመሰረት እቶም ጸብጻባት፣ እቲ ዕቤት ኣብ ካልኣይ ርብዒ ዓመተ ናይ 2019 ካብቲ ተወጢኑ ዝነበረ 6.5 ሚእታዊት ብ0.3 ሚእታዊት ከም ዝነከየ፣ እዚ ድማ ድሕሪ መጀመርታ 1990ታት ንፈለማ ምዃኑ ተፈሊጡ። ኣብ መንጎ ኣሜሪካን ቻይናን ተፈጢሩ ዘሎ ንግዳዊ ዘይምቅዳው ቀንዲ ጠንቂ ናይቲ ቁጠባዊ ተርእዮ ምዃኑ ዝሓበሩ ክኢላታት፣ ኣብ ቀረባ ግዜ እንተዘይሃዲኡ መሊሱ ከንቆልቁል ከም ዝኽእል ኣሚቶም። ቻይና ነዚ ኣብ ዕቤት ቁጠባኣ ዝተመዝገበ ትሑት ዕቤት ንምሕዋይ መጠን ናይ ወጻኢ ወፍሪ ከተዕቢ ምዃና ሓቢራ ኣላ። ቁጠባ ቻይና ኣብ ዝሓለፈ ዓመታት ብገምጋም ብ6.5 ሚእታዊት ክዓቢ ምጽንሑ ጸብጻባት ይጠቕሱ። ኣሃዱታት ጸረ ሽበራ ኢጣልያ ብዘካየድዎ ስርሒት ኣብ ኢድ ሕሉፍ ኣጠማምታ ዘለዎም ጉጅለታት ንመጥቃዕቲ ድሉው ዝኾነ ሚሳይል ከም ዝሓዙ ኣፍሊጦም። በቲ ዝተኻየደ ጸጥታዊ ስርሒት ሰለስተ ሰባት ኣብ ትሕቲ ቀይዲ ከም ዝኣተዉ ዝሓበሩ ሰብ መዚ ጸጥታ ኢጣልያ፣ ካልእ ጠበናጁ፣ ዕጥቅን ሰነዳትን ከም ዝረኸቡ ኣረዲኦም። ፖሊስ ኢጣልያ፣ እቲ ዝተታሕዘ ሚሳይል ስርሓት ፈረንሳ ኮይኑ፣ ዕጥቂ ሓይልታት ምክልኻል ቀጠር ምዃኑ ከረጋግጹ ከም ዝኸኣሉ ብምግላጽ፣ ብኸመይ ኣብ ኢድ እቶም ሽበራውያን ከም ዝወደቐ ንምርግጋጽ መርመራታት ይካየድ ከም ዘሎ ሓቢሮም። እቲ ጸጥታዊ ስርሒት ሕሉፍ ኣጠማምታ ዘለዎም ጉጅለታት ኢጣልያ ምስ ኣብ ምብራቓዊ ዩክሬን ግጭት ዘካይዱ ዘለዉ ሓይልታት ይደጋገፉ ከም ዘለዉ ንዘመልክት ጸጥታዊ ምንጭታት ምርኩስ ብምግባር ከም ዝተኻየደ እዮም ሰብ መዚ ጸጥታ ኢጣልያ ዘረድኡ። በዚ ድማ እቲ ሚሳይልን ካልእ ወተሃደራዊ ዕጥቅን ናብ ምብራቓዊ ዩክሬን ከምርሕ ዝዓለመ ምንባሩ ክግመት ከም ዝከኣል እዮም እቶም ሰብ መዚ ዝገልጹ ዘለዉ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዚና ነመስግን። ነዚ ዕለት ዝተዳለወ ዜናዊ መሰናድኦና ኣብዚ ተፈጺሙ ኣሎ። ሰላም።